يستبلي زي خبركم تخطات دي دبليو انترناشنال علتها وزينانهم مأخل حاولت سمعتات تجراي آب إيد والتهدرات فاشستي آب أحمد كابز ودق جميرو نعبو التهدراوي معسكر بمغيار وشتاوي ناوتو كاميراتاتون زبناوي ونابرون دات نقل كمز توسدن كمز تسبابرن ترقاقيت اللهم عكتما مقلك فلكتما عد حق زركب زخرع تاريخن جغننتن حزب تجراي زي تعقبلو مأخل حاولت سمعتات تجراي بفاشستي آبي أحمد نابو التهدراوي معسكر بمغيار وشتاوي ناوت مأخل دما كبيد عنوت وريد ولوم بتوسخي والتهدرات فاشستي آبي آب العلي ازي تاريخاوي مأخل زنبرن ناوت سئلاوي مجلس حلوف قالس حزب تجراي بمبراس نمأخل آدراج زود ما كم اندا مغوغو غيروم يتقملو كم زلون اب مندقات اتي مأخل دما نقالس حزب تجراي زقوناصبهم صحفات بቋንቋ አምሓርኛ ተጻሒፍሉ ከም ዝርከብን ንምፍላጥ ተኻኢሉሎም ኣብ ልዕሊ እዚ ታሪኽ ህዝቢ ትግራይ ተዓቂብሉ ዘሎ ማእኸል ሓወልቲ ሰማዕታት ትግራይ ብፋሽስቲ ኣብይ ኮነ ተባሂሉ ይበጽሖ ዘሎ ከቢድ ዕንወት ኣመልኪቱም ህዝቢ ከተማ መቐለ ንልኡኽን ከዳምን ዕሉል ባንዳ ሙሉ ነጋ በተደጋጋሚ ዋላካ ጥርዓናትን ተበጽሖም ዕሉል ባንዳ ሙሉ ግናም ምላሽ ካብ መሃብ ተዓቂቡ እዩ ወተሃድራት ፋሽስቲ ኣብይ ኣሕመድ بعداوي سراويت والك ملاخي إساس أفرقن تسفحفحتي حالتات تمكحتي أمحرن أبلعلي دك أنستيو تقراي آرميناوي زوخونة صوتاو مدكحتي فتسيمم يوم حزون إنا فتسمو يوم زوم حايلتات وررتي نصوتاوي مدكحتي كم مسار حكينات كم زتقملوم channel 4 زتبحال مراخبي معخنا حاجر إنجليز أقالي لهم اتتكال زدالو تبصابه كم تسعب أدالينا يلنا نموصارن زتقم بزحات دق انستيون اوالدن باسغدادن بحيلن تعميصنين زن دق انستيو حاجز دلين ناب هوسبيتال عايدر كم زمصان ات هوسبيتال غنا وسن عقم طرح كم زلون رينا لنا از دكتور كم زنغرنا انت خوينو كلن غديات صوتاو عمص وتادراتين اب هوسبيتال عايدر حكمنا حاجزنا تجبر لا زرخبنايا سماينش بزعبا زغاطما حماق تغانفو كم زصعب تزارب مسانا تخاطر لدي زان مسو مسانا او مسانا ديو كاو عظيم عظيم أبي وسيدك نبت جزاتي دي أب جزاتيكي أبت ترى روس مسولهم دي أبت مسوى تقادي ويسنلي وخودي لها نعجزات أو دفرني كم حبريتا حكيم از هوسبيتال حنتي نفس صور حدا وتادر غزعتيو نسلسته معلتات عمي صوايوم اتزحزن اب وشت از هوسبيتال ون حنت تمهاريت يونيفرسيتي اب بيت مصحف تمسيا ناب كفلان تتملس تعمي صايام اذا قالن ستيت دما فلما مسح حمشت محزوتا ب30 وتادرات ولق ملاخ إساياس أفورقي كم زتعمصت كابو امليطا ناب غز امسكدت دما اب غز اون بتوم وتادرات تعميطام بدحرزي ود 12 عامت ود حيزان تتطفئ نسالساي غزه تتحيزا ن10 معلتات اب صمصم برخا كتعمص قنيام اتوم زعمصوا وتادرات نعان كالوت دقنستيون طرح زبانن اوصيوم مس اوامن ابنن دحر مسار كغاسسون كم زقنيو ابت بوتا دما ريسا درار امورا خوينو كم زرعيت توم يغاسس وازنبر وتادرات غنا حنسع يسخرو حنسع دما يعمصوا كم زنبرو غليصام اب موداتا دما نودا كم زقتلو تزاريبام أبيه كنت جاتكم أصدق إني جاتكم ولا يحزنني بزعبات ጉዳይ ዝተሓተተት ጋዜጠኛ CNN ኒማ አበርጋሪ በምልሻታት አምሐራ ዝተዓመፀን ሕዝግናና በሱዳን ዝተሰደዳን ደቀንስዮ ትግራይ ከም ዘዘራረበት ድሕር ምግላጽ እቶም ወረርቲ ነዚ ተግባር ኮነይሎም ከም መሳርሒ ኩናት ከም ዝጥቀምሉ ሓቢራም isn't about rape as a tragic consequence of war. Definitely they feel this is about rape as a weapon of war. ጋዜጠኛ ኒማ አበርጋሪ ከም ዝበለቶ ሓንቲ በምልሻታት አምሐራ በተደጋጋሚ ዝተዓመፀት ትግራዊት ጓል ሄዋን ሕዚ ደምኺ ክጸርዩ አምሐሪት ድማ ክትኾን ኢኺ ከም ዝበለዋ ገሊጻም When she was raped repeatedly by Ethiopian soldiers, she says she was told that her blood was being purified, that she was being amharized. ናብካሎ ዜናታት ናንተንሰግር ኣብ ብዙሕ ከባብታት ትግራይ ዘለው ተመዛበልቲ ንሕማምን ጥሜትን ከም ዝተቃልዑ ብፍላይ ድማ ኣብ ከተማ ሸራሮ ኣዝዩ ዘሻቀለ ኩነታት ከም ዘሎ ተገሊጽሎም ኖርዌጂያን ሪፊጂ ካውንስል ብዛዕባ ኣብ ትግራይ ዘለው ሰብኣዊ ቅልውላው ኣመልኪቱ ብሓሙስ ኣብ ዘውፅኦ መግለጺ ሕዝውን ኣብ ምዕራብን ማእኸላይን ትግራይ ብፍላይ ድማ
أبقت حاجز مبصح كم زي تخألن اتي يوهاب زلو سبعوي حاجز دمام أزيو وحدو كم زخونن عمل كيتلوم أبكتما شرارو دما أزيو زشغل كنتات كم زلوم نرويجان ريفيجي كونسل تقيسلوم حلفي تتكالجان إنجلاند بزحات وجنات كاب قتلت صوتاوي متقحتن كالኦት ዓመጻትን ኣምሊጦም ናብ ከተማ ሸራሮ ከም ዝበጽሑም ኣብታ ከተማ ምስ በጽሑ ግና ዝረኸብዎ ሓገዝ ከም ዘየለን ዘጥብዋ ኣዴታት ድማ ንደቀነ ጸባ ከም ዝሰኣናሎምን ተዛሪቦም ኣለዉ ኣብ ሸራሮ ዘሎ ኩነታት ኣዝዩ ዘሻቕል እዩ ስድራ ቤት መዓልታዊ ናብ ሸራሮ ይመጹ ኣለዉ ይኹን እምበር ንብዙሕ ሰሙናት ረድኤት ንተመዛበልቲ ወገናት ኣይተኸፋፈለን ዝበሉ እቶም ሓላፊ እቲ ኣብ ሸራሮ ዝነበረ ማይ መግብን መድሓኒትን እናተወድአ ይኸይድ ከም ዘሎን ሰብኣዊ ሓገዝ እንተዘይበጽሑ ሰባት ክሞቱ ከም ዝኽእሉን ጠቂሶም ኣለዉ እቲ ኣብ ሸራሮ ዘሎ ኩነታት ናይቲ ኣብ ትግራይ ዘሎ ሰብኣዊ ቅልውላው ሓደ ኣብነት ጥራሕ ከም ዝኾነ ብምግላጽ መንግስቲ ኢትዮጵያ ሰብኣዊ ሓገዝ ኣብ ኩሉ ከባብታት ትግራይ ክባጻሕ ንኽገብር እቶም ሓላፊ ኣገንዚቦም ኣለዉ ወተሃደራት ፋሽስቲ አብይ አሕመድ ኣብ ከተማ ቦራም ለ160 ሰላማውያን ሰባት ከም ዝጨፍጨፉ ተሓቢሩሎም ጋዜጣ ሎስ አንጀለስ ታይምስ ምስ ውጻእ መዓት እቲ ጨፍጫፍ ቃለም ሕትት ብምክያድ ኣብ ዘውፅኦ ጸብጻብ ወተሃደራት ፋሽስቲ አብይ አሕመድ ኣብ ጽባሕ በዓል ልደት ሰዓብቲ ሃይማኖት ኦርቶዶክስ ተዋህዶም ኣብ ዞባ ደቡብ ከተማ ቦራ ንልዕሊ 160 ሰላማውያን ሰባት ብግፍዒ ከም ዝጨፍጨፉ ኣቃሊዕሎም كدانة تسفاي زتبهال ود بورام أبتي نساعات زقصل ጨፍጫፍ ወዲ 10 ወዲ 20 ዓመት መናእሰይ ኣሕዋቱ ከም ዝተቀተልዎን ደሞም ኣብ ማእኸል እታ ከተማ እንትውሕዝ በሓዘን ከም ዝተዓዘበን ተዛሪቡሎም ሪሳ ግዳት እቲ ግፍዒ ንከይልዓል እቶም ወተሃደራት ብምኽልካሎም ኣብ ከተማ ቦራ ንመዓልትታት ሕማቕ ጨና ዓሲሉ ከም ዝቐነየ ዝገለጸ ኪዳንም ስድራ ቤት ሞት ድማ ከይበኽዩ ስለዝተኸልከሉ ናብ ውሽጢ ክነብዑ ከም ዝተገደዱ ኣረዲኦም ኣብ ዙርያ እቲ ጨፍጫፍ ርእይቶ ክህቡ بغازيطا لوس أنجلس تايمز تحتتو كوميشنر سبعوي مسلات إثيوبيا دكتور دانيال بقلم أبتو قداي نمزراب فقادنيا كم زيخونو ات غازيطا عملكيتلوم بزعبا كيف عاوي ጨፍጫፍ ቦራ ቅድሚ ሒደት ሰሙናት ኣብዚ ተሓላለፈ ዜናና ምሕባርና ዝዝከር እዩ ወረርቲ ሓይልታት ኣብ ትግራይ ብሰንኪ ዝወልዕዎ ኩናት ልዕሊ 1.4 ሚልዮን ተጋሩ መረበቶም ገዲፎም ናብ ዝተፈላለያ ከተማታት ትግራይ ተመዛቢሎም ከም ዘለው ተሓቢሩሎም ኣብ ከተማ ሽረ እንዳስላሴ ጥራሕ ልዕሊ 200,000 ወገናት ካብ ዝተፈላለዩ ከባብታት ተመዛቢሎም ኣብታ ከተማ ተዓቂቦም ይርከቡ ይኹን እምበር እዞም ተመዛበልቲ ወገናት ከም ዝበልዎም ዛጊድ እኹል ቀረብ ምግብን ሰብኣዊ ሓገዛትን ክረኽቡ ብዘይምኽኣሎም ንሕማምን ጥምየትን ተቃሊዖም ኣብ ኣዝዩ ኣጸጋሚ ኩነታት ከም ዘለው ተዛሪቦም ኣለዉ ቢቢሲ ትግርኛ ኣብ ከተማ ሽረ እንዳስላሴ ተረኺቡ ዘዋደዶ ጸብጻብ ከም ዝስዕብ ዳሲስና የለና እንታፍተ መፍታሕ ሸዋት ዝሰርፍ ሕዋትና ንሕና ንሓይሽ ወይዘሮ ኣጸደ መብራህቶም ወረርቲ ሓይልታት ፋሽስት አብይ አሕመድን ውልቀ መላኺ ኢሳያስ አፈወርቅን ምስ ሓይልታት ትምክሕቲ ኣምሓራ ብምዃን ኣብ ትግራይ ኩናት ኣውጆም ኣብ ልዕሊ ሰላማውያን ዜጋታት ማእለያ ዘይብሉ ግፍዕታት ምውራድን ትጅምሩ ግፍዕን መርሸንትን ዞም ኣርሜን ሓይልታት ፈሪሖም ንመረበቶም ገዲፎም እግሮም ናብ ዝመርሖም ሃፂሎም ካብ ዝኸዱም ብሚልዮን ዝቁጸሩ ተጋሩ ሓንቲ እየን ወይዘሮ ኣጸደም ነታ ዝፈትዋ ማሞቕ ገዝአን ገዲፈን ናብ ከተማ ሽረ እንዳስላሴ ተመዛቢለን ምንባር ካብ ዝጅምራ እኒሄ ኣዋርሕ ተቆፂሮሎም ካብ መረበተን ወፅን ኣብ ከተማ ሽረ እንዳስላሴ ክሳብ ዝበጽሓም ዘጓነፈን ሕሱም ኩነታት ንቢቢሲ ትግርኛ ከምዚ ኣውጊዖንኦም ኣለዋ ገዛና ጋሕምስ በለ ጨርቀይ እዚኣ አንተልኩ ኻሪ ተኣምነኒ እዚኣ ሒዜ ወፅያነ ደቀይ እውን ከምኡ ደቀ 4 ዓመት ደቀ 5 ዓመት ቆልዑ እንትዳንሻ ብእግርና ኒ ደደቢታ ሲና ኢና ክነግረካ ክሳዕ እዚዩ ናተይ እዚዩ ሕይሰብ ኮይነ ተላዒሉ እምበር ብምርኩስ እንዳተላዓልኩ ብሰብ እንዳተወጠጥኩ ሶምን ተጓዒዝና ኢና ምሳና ዝነበሩ ሕዋትና እውን ናበይኹም ትኸዱ ዘለኹም ተባሂሎም ንሕና ለይቲ ምሰምለጥና ቀትሪ ሓመድ ኣዳም ዘይረኸብሉ ተደፊኦም ተሪፎም ኣብ ፅርግያ ምሳና ዝነበሩ ሕዋትና እውን ናበይኹም ትኸዱ ተባሂሎም ተወጢጦም ተኣሲሮም ተረጊሖም ኣብ ዳንሻ ሰሙን ሙልእ ክልተ ቀን ሙልእ ብጥምየት ብጽምኣት ክንደይ ህፃውንቲ ከምዚ እንዝበላ ኛው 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 ኢሉ ምስ ረገፈ
وصنيح جن مجمع بتحدي فتح بتحدي السرير توقحيفو تكذا بصيحو هاو بتكذا توقحيفو دما لا توقحافه بأجرو ددبيت مساعته وون عرفته يرخبن دد حري خبيد اندات تتكوسه سفر سينو فوقو جدل فوقو صلمات بطميت بصمات تفتح حدا كندزي اشراف تدمن تحد قلعت عنقلو تفتح حدا مقدح ماي تدمن كندزي انا تحد قلعت عنقلو نعاي كبلعلو زي بحال غزي نولادي نتا حدا حوي اندالك كند شجر كند مكرا عبتك كذا حامد ادم زي رخولو حواتنا ندقنا تصبصيهم تريهم قرقرة تدفينا قبري تاريخو يا قرهم زي الوسل على حواتنا عتركز تدفي تريهم ኣብ ዝሕዚ እዋን ኣብ ከተማ ሽረ እንዳስላሰ ንወይዘሮ ኣጸደ ሓዊሱም መስካሕካሓይ ግፍዒ ዞም ወረርቲ ሓይልታት ፈሪሖም ካብ ዝተፈላለዩ ከባቢታት ተመዛቢሎም ዝመጹ ልዕሊ 200,000 ተጋሩ ይርከቡ ይኹን እምበር እኹል መግቢ ጽሩይ ዝስተ ማይ ቀረብ ሰብኣዊ ሓገዝ ከም ዘይረኽቡ እዮም ዝዛረቡ ኣነ ኣብዚ ታይም ምንም የብለይ መቐመጥ የብለይ ዋላ ንብረት የብለይ ዋላ መስርሕ የብለይ ዋላ ገንዘብ የብለይ ገንዘብና ዋላ ተዘሪፉ ምንም ታይም ካብዚስ ዋላ ሓንቲ ታይም ምኽጽበ ካብዚ ዘውፀን ዘሎ በቃ ምንም ሓደ ነገር ኣሰባት ክነግሩ ንኸለው ምንም ርዳታ ያለን ሲኢሊ ሰብ ርዳታ አለ ዝብል እምበር ርዳታ ያለን ኢሎምና ኣነ ግን ይወጽ ኣለሁ የለን ኢሎም በሓጺሩስ ቦዲ ትምዝገብ ትመዝገብ ካይስንጎ እዩ ተመዝጊብካ ካይስንጎ እዩ ትረኽቦ ተኣምር የለን ሲኢልካ ኣብዚ ኣረዳ ሕማምን ኣረዳ ተኣኻኸብ ሰብ ኮንካ ኣስቕትብል ኢሎምና ኣነ ግን ይወጽ ኣለሁ በዚ ምኽንያት እዩ ورحن قالن فقد ورخنا صدفك امصي كندزي اوي ناي كبرت ويناي قلب ويناي مسارح يروكن انت قلني بلي مسيلك انا انت افت مفتاح شو تصرف حواتنا نحن نحيش ابز حزوان وررت حيلتات بسنكي ابل عل تግራይ ዝወልዕዎ ኩናት ልዕሊ 1.4 ሚልዮን ሰላማዊ ናብሮኦም ዝመርሑ ዝነበሩ ተጋሩም ንመረበቶም ገዲፎም ናብ ዝተፈላለዩ ከተማታት ትግራይ ብምኻድ ተጸበይቲ ሰብኣዊ ሓገዝ ኮይኖም ኣብ ዝተፈላለዩ ከተማታት ተዓቂቦም ይርከቡ ኣብዚ ዛዕባ ጉጅለ ውልቀ መላኺ ፋሽስት አብይ አሕመድ ንማሕበረሰብ ዓለም በተደጋጋሚ ካብ ዝሕስቦም ቅሉዕ ሓሶታት ተሓደን ቀንደን ኣብ ትግራይ ቀረብ ሰብኣዊ ሓገዝ የባጽሕ ኣለኹ ዝብል እዩ اتحققن بعلى ديت أدز نبرو أزلوام حسوم نابرأيو زيننا حزون النقد اليوم العلوة أمرار حانس راح تنياتن FM راديو 104 نتبر بعتم مقلم عبب بحتي مقابيز تخايدة كاب جزا خازي موطع تقاومهم تساتي فخومي خوم بزبل مغنيات كساب حزي كاب سرحهم كم استعقدوا تاقليت لهم FM راديو 104 نتبر بعتم مقلم بحتي مقابيت آبز تخايدة هزباوي تقاموم بزي كاوارديا اتتكال آب سرح بوتا سلزي ترخبوم سرعفون وقت راديو بخلت مقابيت خلت تشحن 10 عام تمرت دو كبل دحر مقدادوم بسالست مقابيت ات راديو نجيزيوم بوحدات عبالات تكنيك فنو كجمر تاقيرو يوم يخون مبر ملوء جزي عير ات راديو بآبز حادر فتاتن زغني مدباتن فنو قطل ولا كوانت تقبرم كابتو كالي أكايد سرح ات راديو اي تحلفهم نرأى جميروم كلو سرحتنيا اتتكال وسانك سابزو وحبهم نبتيت ابيا راديو كي يعطو كمستغل كلا تحبيرو لهم سرحتنيا تات ات راديو بجملة ناب سرح بوتان كي يعطو مقادم اقباب كم زي كونم تدقاقامي ترعان ناب اكالات من محدار كتما مقالة باهيلوم زتشمو ولا كوان تقربهم اتتكال ريفورم كم زكايد اللو ملاش كم استوحبهم تاقليت لهم عب مودعتم بايتو ጸጥታ ውድብ ሕብራት ሃገራት ኣብ ትግራይን ካልኦት ከባብታትን ዓለምና ዘለው ግርጭታትን መፍታሕ ብግብሪ ስጉምቲ ንኽወስድ ፕሬዝዳንት ጆ ባይደን ኣተሓሳሲቦም ኣለዉ ፕሬዝዳንት ጆ ባይደን ምስ ወከልቲ 5 ቆምቲ ኣባላት ባይቶ ጸጥታ ውድብ ሕብራት ሃገራት ኣብ ዝገበር ወዘተም ኣሜሪካም ኣብ ክብርታ ንዝተደረኸ ዓለም ለኸ መሪሕነት ጽምዶን ዘለዋ ተገዳስነት ድሕሪ ምግላጽ ብፍላይ ምስ ውድብ ሕብራት ሃገራት ሓቢራ ንምስራሕ ዘለዋ ድልውነት ኣረጋጊጾም እዮም ብተወሳኺቶም ፕሬዝዳንት ባይቶ ጸጥታ ውድብ ሕብራት ሃገራት ኣብ ትግራይ ሊብያ የመንን በርማን ዘለው ግርጭታትን መፍታሕ ጭቡጥ ስጉምቲ ንኽወስድ ከም ዘገንዘቡ ትካል ዜና ኣናዶሉ ጸብጺቡሎም ከምቲ ዝፍለጥ ኣሜሪካም እንግሊዝ
فرنساي ቻይናን ሩሲያን ቆምቲ አባላት ባይቶ ጸጥታ ውድብ ሕብራት ሃገራት እየን እምበኣር ከዚ ዝኸበርኩም ተመልከትና ንሎም ዝበልናዮም ዜና ዝወዲእና ኣለና ኣብ ኻሊእ ዜና መሊስና ክሳብ ንጋነ ሰላም ትግራይ ትስዕር